ንግሆ ተሲኢና መደብ ነውፅእ ንመዓልቲ ዝኸውን ዝርዝር ስራሕ ነዳሉ መዓልቲ ሙሉእ ዝተፈላለዩ ስራሕቲ ንፍጽም ንጎይ ንተሃላለኽ ውዕሎና ምስተዛዘመ ድማ ሎሚ ብዙሕ ሰሪሕና ካብ ድኻምና ንዕርፍ እንተኾነ ግን ዋላ ሓንቲ ለውጥ የለን እወ መዓልትታትና ብዕዮ ዝተተሓሓዙ እዮም ንግሆ ተሲኢና ናብቲ ልሙድ ስራሕና ንወፍር ግን ንገዛ ርእስና ሓንቲ ሕቶ ንሓትት እዚ ኩሉ ዝገብሮ ዘለኹ ጻዕሪ እዚ ኩሉ ዝጎየ ዘለኹ ናብ ትክክለኛ ዕላማ የብጽሐኒ ድዩ ንብል ስለምንታይ ኣብ ህይወትና ለውጥ ዘየላ እዚ ጉዕዞ እዚ ልክዕ ከምቲ ኣብ ሓደ ቦታ ኮንካ መኪና ምዝዋር እዩ ቤንዚን ትገብር ሞተር ይለዓል ድምጽ እውን ኣሎ እንተኾነ ግን ካብቲ ዝነበርካዮ ሜትሮ እኳ ንቅድሚት ኣይከድካን ሎሚ ንሪኦ ርእሰ ጉዳይ ዳርጋ ኣብ መብዛሕትእና ዘሎ ዓብይ ፀገም እዩ እሰርሕ ኣለኹ ግን ስለምንታይ ኣብ ህይወተይ ለውጥ ዘየለኒ ዝብል ዓብይ ርእሲ ብዝርዝር ክንርኢና ክሳብ መወዳእታ መደብና ምሳና ጽንሑ ላይክ ሼር ብምግባር ድማ እዛ ቪድዮ ናብ ብዙሓት ንክትበጽሕ ግበሩ ሳብስክራይብ ብምግባር ድማ ስድራ ቤትና ኩኑ ሕጂ ናብቲ ቀንዲ ሕቶ ክንምለስ ስለምንታይ ኢና መዓልቲ ሙሉእ እንዳሰራሕና ግን ድሕሪ ብዙሕ ግዜ ክንርኢ ከለና ዝኾነ ጭቡጥ ውፅኢት ዘይንረክብ ስለምንታይ ካ ሓይልና ግዜናን ጉልበትና ናጥፊና ባዶ ኢድና ንቐሪ መብዛሕትእና ሰባት ዓብይ ውፅኢት ንምርካብ ብዙሕ ንጽዕር እንተኾነ ግን ዓብይ ውፅኢት ዘይንረክበሉ ምክንያት እቲ ንጽዕረሉ ዘለና ቦታ ትክክለኛ ቦታ ስለዘይኮነ እዩ ብተወሳኺ ድማ ኣብ ህይወትና ዓብይ ውፅኢት ንኸይንረክብ ዝገብሩና መጻወዳታት ኣለዉ ናብቲ ቀንዲ ነጥቢ ክንሰግር ከለና እቶም ንስኻ ብዘይፈለጥካዮ መንገዲ ኣብ ህይወትካ ዕቤት ንከየሉ ዕንቅፋት ዝኾኑኻ ሰለስተ ቀንዲ መጻወዳታት እንታይ ምዃኖም ክንርኢና ቀዳማይ መደብ ናይ ምዕጋት መጻወድያ መብዛሕትእና ሰባት ሓደ ስራሕ ንምጅማር መደብ ወይ ከዓ ፕላን ነውፅእ እዚ ድማ ጽቡቕ ነገር እዩ እንተኾነ ግን እቲ ጸገም ዘሎ ካብቲ መደብ ማለት እውን ፕላን ናብ ግብሪ ምስናኣቱ እዩ ብዙሓት ሰባት መደብ ስለዘውፅኡ ጥራሕ ከም ዝተዓወቱ ይስምዖም ሓደ መደብ ዲዛይን ወይ ሎጎ ክሳብ ክንደይ ፍጹም ወይ ድማ ፐርፌክት ንክኸውን ንምግባር መዓልትታት ወይ ኣዋርሕ ይጥፉ እቲ ሓቂ ግን ቅድሚ ግብሪ ምጅማርካ ፍጹም ዝበሃል መደብ ዘየለ ምዃኑ እዩ መደብ ዘይተግባር ወረቐት ጥራይ እዩ ካልኣይ ናይ ቀለልቲ ዕማማት ምቾት እዚ ድማ ካብቲ ከቢድን ኣገዳስን ስራሕ ንምህዳም ንኣናእሽቶን ቀለልትን ስራሕቲ ኣቐዲምና እንሰርሓሉ ኩነታት እዩ ከምዚ ጌርካ ትፈልጥ ዶ ዝኾነ መደብ ዝሓዝካሉ ስራሕ ምስ እትጅምር ኣቐዲመ ነቲ ቀልል ዝበለን ግዜን ጉልበትን ዘየባኽን ክሰርሕ ነቲ ከቢድን ግዜ ዝወስድን ስራሕ ቀስ ኢለ ክሰርሖ እየ ትብል እሞ ሙሉእ መዓልቲ ክሰርሕ ኢለ ትብል ግን እቲ ሓቂ እንታይ እዩ መብዛሕትኡ ግዜኻ ነቶም ኣገደስቲ ዘይኮኑን ትርጉም ዘይብኻን ኣናእሽቱ ነገራት ኢኻ ትሰርሕ ነርካ ንኣብነት እቲ ዓብይን ኣገዳስን ስራሕካ ቪድዮ ምድላውን ትሕዝቶ መጽሓፍን ክኸውን ከሎ ንስኻ ግን ኢሜይል ተንብብ ዲስኩቶፕ ተጽሪ ወይ ድማ ማሕበራዊ ሚድያ ትዕዘብ ትውዕል እዚ ብስነልቦና ዓይኒ ካብቲ ሓቀኛ ሓላፍነትካ ንኽትሃድም ዝገብረካ መጻወድያ እዩ ሳልሳይ መዐቀኒ ውፅኢት ዘይምፍላጥ ናብቲ ሳልሳይን ኣዝዩ ኣገዳስን መጻወድያ ክንመጽእ ከለና መብዛሕትእና ስራሕና እንልክዖን እንፈርዶን ብናይ ሰዓታት ድኻምና እምበር ብጭቡጥ ውፅኢት ኣይኮነን ሎሚ 10 ሰዓት ሰሪሕ እምበር ኣብቲ 10 ሰዓት ውሽጢ እንታይ ውፅኢት ረኺባ ኣይንብልን ሓደ ፍረን ከይፍረኻ ናይ ሰዓታት ድኻምካ ጥራሕ ከም ዓወት እንተቆፂርካዮ ንዕቤትካ በዓልካ ኢኻ ተዓፅዮ ዘለኻ ውፅኢት ብቁፅርን ብጭቡጥ ፍረን ይዝልካዕ እምበር ብዝደኸምካዮ ሰዓታት ጥራሕ ኣይኮነን ተግባራዊ ፍታሕን ስነ ምግባራዊ ለውጥታትን ሕጂ ድማ ናብቲ ኣገዳሲ ዝኾነ ትሕዝቶ ክንሰግር ካብዚ ንዕቤትካ ዕንቅፋት ኮይኑካ ዘሎ ነገር ብኸመይ ትወፅእን ነቲ ኣብ ውሽጥኻ ሰሪፁ ዘሎ ናይ ስራሕ ልማድ ብኸመይ ትቕይሮን ዝብል ክንርኢና ንዕቤትካ ናብ ቁኑዕ መንገዲ ንምምላስ ክትኽተሎም ዘለካ ሰለስተ ተግባራዊ መፍትሕታት እንሆ ቀዳማይ መፍትሒ ሕጊ ፓሬቶ ሩል 80/20 ሕጊ ፓሬቶ ማለት እውን ሕጊ 80/20 ክንብል ከለና ኣብ ብዙሕ ጉዳያት ኣስታ 80% ዝኸውን ውፅኢት ካብቲ ዝወፀ 20% ዝኸውን መበገሲ ወይ ድማ ቀንዲ ጻዕሪ እዩ ዝመጽእ ዝብል ስነ ሓሳብ እዩ እዚ ሕጊ እዚ ንመጀመርታ ግዜ ብዘመናዊ መልክዑ ኣብ መፋርቕ 19 ክፍለ ዘመን ብዝተወልደ ጣልያናዊ ናይ ቁጠባ ተመራማሪ ቪልፍሬድ ፓሬቶ እዩ ማዕቢሉ ንሱ ኣብቲ ግዜቲ ኣብ ሃገር ጣልያን 80% ዝኸውን ሃብቲ ኣብ ኢድ 20% ህዝቢ ከም ዘሎ ምስ ዝተውዓለ እዚ ስርዓት እዚ ኣብ ካልኦት ብዙሓት ዓለም ለኻዊ ንጥፈታት እውን ከም ዝሰርሕ ተረዲኡ እዚ ሕጊ እዚ ኣብ መዓልታዊ ህይወትካን ስራሕካን ብኸመይ ይንጸባረቕ 80% ዝኸውን ኣታዊ ንግድኻ ዝመጽእ ካብቶም ቀንዲ 20% ዝኾነ ዓማዊልካ ክኸውን ይኽእል እዩ
80% ዝኸውን ስራሕካ ክሳዕ ክንደይ ከም ዝዓወተካ ዝውሰን ካብቲ እትሰርሖ ቀንዲ 20% ኣገዳሲ ዕማም ክኸውን ይኽእል እዩ። እዚ ማለት ኣብቲ እትሰርሖ 10 ስራሕቲ እቶም 2 ጥራይ እዮም እቶም ቀንዲ ለውጢ ዘምፁ ማለት እዩ። ካብቲ እተንብቦ መጽሓፍ እትከታተሎ ትምህርቲ እቲ 80% ፍልጠት እትረኽቦ ካብቲ ናይ መጀመርታ 20% ዝኾን ወሳኒ ክፋል እዩ። ቀንዲ መልእኽቲ ሕጊ ፓሬቶ ኩል ግዜ ብማዕረግ ዘንጻዕርን ኣይትስርሑ። እንተ ደኣ ዝዓበየ ውጽኢት ክትረኽቡ ደሊኹም ኣብቲ ውሑድ ግን ድማ ወሳኒ ዝኾነ 20% ትኹረት ግበሩ ዝብል ማዕዳ ይህብ። ብሓጺሩ ብዙሕ ግዜ ዘንጻዕርን ምጥፋእ ማለት ብዙሕ ውጽኢት ረኺብካ ማለት ኣይኮነን። ነቲ መራሒ ዝኾነ 20% ቀንዲ ነገር ብንቕሓት ምምራጽ ነቲ ዓብይ 80% ውጽኢት የስዕብ ማለት እዩ። ካልኣይ መፍትሒ ካብ ድኻም ናብ ውጽኢት ምልካዕ። ናብቲ ካልኣይ መፍትሒ ክንመጽእ ከለና መብዛሕትእና ውዕሎና ምስ ተዛዘመ ሎሚ ክንደይ ሰዓት ሰሪሕና ብሰዓት ኢና ንልክዖ። እዚ ልማድ እዚ ክእረም ኣለዎ። ካብ ሎሚ ጀሚርካ ኣብ ክንደይ ሰዓት ሰሪሐ ምባል ሎሚ እንታይ ጭቡጥ ውጽኢት ረኺበ ኢልካ ንዓርስኻ ሕተት። ናይ ሰዓታት ድኻምካ ዋጋ ዘለዎ ውጽኢት እንተዘይረኺብካሉ ባዶ እዩ። ውጽኢት ብጭቡጥ ፍረ ናይ ስራሕ እዩ ዝልካዕ። ሳልሳይ መፍትሒ ናይ ሓቂ ትኹረት ምግባር። ናብቲ ሳልሳይን ኣዝዩ ወሳኒ መፍትሒ ክንሰግር ከለና እንረኽቦ ድማ ናይ ሓቂ ትኹረት ምግባር ዝብል እዩ። ሎሚ ኣብ ዘለናዮ ዘመን ማሕበራዊ ሚድያን ዝተፈላለዩ መዘናግዕታትን ትኹረትና ይብትንዎ። መዓልቲ ሙሉእ ዝሰራሕና እንተመሰለና እውን ትኹረትና ኣብ ነፍሲ ወከፍ 5 ደቂቕ ብቴሌፎን ይቋረጽ። እዚ ማለት ድማ ናይ ላዕሊ ስራሕ ንሰርሕ ኣለና ማለት እዩ። ካብዚ ንምውጻእ ንቐንዲ ዕላማኻ ዝኸውን ካብ 1 ክሳብ 2 ሰዓት ጥራሕ ኣብ ስራሕካ ትኹረት ግበር። ንዝተወሰነ ሰዓታት ኣብ ስራሕካ ትኹረት ምግባርካ ዓብይ ውጽኢት ንኽትረክብ ይሕግዘካ። ህይወትካ ካብቲ ዝነበርካሉ ንምቕያር ካብ ሎሚ ጀሚርካ ካብቲ ንዕቤትካ ዕንቅፋ ዝኾኑኻ መጻወዳታት ክትወጽእ ኣለካ። ካብ ሕጂ ንድሓር ስራሕካ ክትጅምር ከለኻ እዚ ሎሚ ዝሰርሖ ዘለኹ ስራሕ ብርግጽ ንቕድሚት የሰጉመና ኣሎ ድዩ ወይስ ንግዜ እዩ ዘጥፍኣለይ ዘሎ ኢልካ ንርእስኻ ሕተት። እምበኣር ክቡራት ተኸታተልቲ ናይ ሎሚ መደብና ነዚ ይመስል። እዚ ቪድዮ ጠቃሚ ኮይኑ እንተደኣ ረኺብኩምዎ ላይክ ብምግባር ናብ ካልኦት ንክበጽሕ ሼር ንኽትገብሩ ብትሕትና ንሓትት። ኣብዚ ርእሲ ዘለኩም ሓሳብ ድማ ኣብ ኮመንት ጻሓፉልና። ንቻነልና ሓደሽቲ እንተኾንኩም ሳብስክራይብ ብምግባር ስድራቤትና ኩኑ። ኣብ ቀጻሊ ብኻልእ ተመሳሳሊ ቪድዮ ክሳብ እንራኸብ ሰላም ቅነ።